ፕሪምየር ሊግ ዓዲ እንግሊዝ ሎሚ ቀዳም ብዝተሳለጡ ኣርባዕተ ግጥማት ቀጺሉ ውዒሉ። ንክለባት ማንቸስተር ሲቲን ሊቨርፑልን ኣርኪብና ክንሓልፈን ኢና ኢሉ ፈኪሩ ዝኣተወ ኣርጀንቲናዊ ኣሰልጣኒ ክለብ ቶተንሃም ማውሪሲዮ ፖቼቲኖ፣ ዕዳጋ ከም ዝጸንሓካ እምበር ከም ዝተጸበኻዮ ኣይኮነን ኮይንዎ። ዘይሓሰቦ ወደቓ ረኺቡ ብበርንለይ 2 ብ1 ተጸፊዑ ተመሊሱ። ንብርክት ዝበለ ሳምንታት ብማህረምቲ ርሒቑ ዝጸንሐ እንግሊዛዊ ኣጥቃዓይ ሃሪ ኬን ኣብዚ ግጥም ተሰሊፉ ሓንቲ ሸቶ እኳ ከመዝግብ እንተኸኣለ፣ ነታ ብሪከስ ውድስን ኣሽሊ በርንስን ክልተ ሸቶታት ልዳታት ዝተደፍረ ጋንትኡ ግን ካብ ስዕረት ክድሕና ኣይከኣለን። ኣብ ካልእ ግጥማት ናይዚ ዕለት ኒውካስትል ንሃደርስፊልድ 2-0 ክተፋንዋ እንከላ፣ ቦርንማውዝን ወልቭስን ብናይ ሓባር ዓወት 1 ብ1 ተፈላልየን። ክሪስታል ፓላስ ንሌስተር ሲቲ 3 ብ1 ኣፋንያታ። ኣሰልጣኒ ፖቼቲኖ ድሕሪ ጸወታ ናብ ማእከላይ ዳኛ ማይክ ዲን ብጉያ ብምኻድ ዘይዕግበቱ ክገልጽ ፈቲኑ ነይሩ። ከምዚ ዓይነት ሕማቕ ባህርያት ዘይረኣዮ ፖቼቲኖ ንማይክ ዲን ይቕሬታ ክሓቶ ምዃኑ ሓቢሩ ኣሎ። ድሕሪ 10 ዓመት ንፈለማ ግዜ ከምዚ ከጋጥም ባህርያዊ እዩ። ኣብ ሜዳ ዘጋጠመ ኣብ ሜዳ ገዲፍና፣ ብሰንኪ ሕመቕና ሰለስተ ብሉጻት ነጥቢ ክንከስር ተገዲድና ኣለና። ንበርንሊ ኸኣ እንቋዕ ሓጎሰኩም ክብሎም ይደሊ ክብል ድሕሪ ጸወታ ንጋዜጠኛታት ኣብ ዝሃቦ መግለጺ። በዚ ናይ ሎሚ ሕማቕ ጠባይ ፖቼቲኖ ብማሕበር ኩዕሶ እግሪ ዓዲ እንግሊዝ ከይተቐጽዐ ኣይተርፍን እዩ ዝብሉ ወገናት እውን ኣይተሳእኑን። መበል 25 ግጥማት ላሊጋ ስጳኛ ሎሚ ቀዳም ኣብ ዝቐጸለሉ፣ ኣርጀንቲናዊ ሊዮኔል ሜሲ ንኩዕሶ ሰለስተ ግዜ ኣብ ሰኪዐት ሰቪያ ብምስርሳር ኣብ ታሪኹ ንመበል 50 ግዜ ሃትሪክ ሰሪሑ። ብወግዓዊ መንገዲ ኩዕሶ ካብ ዝጅምር 647 ጎላት ብስሙ ኣብ መዝገብ ኣስፊሩ ናብ ዝግጥም ዝኣሰወ ሜሲ፣ ምዘን ናይ ሎሚ ሰለስተ ንቁጽሪ ጎላቱ ናብ 650 ክብ ከብሎ ክኢሉ ኣሎ። ኣብዚ ናይ ሎሚ ግጥም ሰቪያ ክልተ ግዜ እኳ መሪሓ እንተነበረት፣ ኣብዚ ዓመተ ስፖርት ኣብ 33 ሓፈሻዊ ግጥማት 32 ግዜ ኩዕሶን ሰኪዐትን ከራኽብ ክኢሉ ዘሎ ሜስን ብጾቱን ብዘርኣይዎ ብሉጽነት ግን ኣብ መወዳእታ 4 ብ2 ተሳዒራ ክትወጽእ ተቐሲባ። ኣብ ላሊጋ 25 ሸቶታት ብስሙ ኣጽሒፉ ዝርከብ ወዲ 31 ኣርጀንቲናዊ ሜሲ ካልኣይ ኮይኑ ይስዕቦ ንዘሎ ወዲ ጋንትኡ ሱዋረዝ ብትሽዓተ ጎላት ይበልጾ። ንሰሌዳ ላሊጋ ስጳኛ ሓደ ጸወታ ዝያዳ ተጻዊታ ዘላ ባርሴሎና ብ57 ነጥቢ ትቕልሶ ኣላ። ኣትሌቲኮ ማድሪድን ሪያል ማድሪድን ድማ ብቐደም ተኸተል ብ10 ከምኡውን ብ12 ነጥቢ ድሒረን ይስዕባ። ጽባሕ ሰንበት ኣትሌቲኮ ማድሪድ ምስ ቪያሪያል፣ ሪያል ማድሪድ ምስ ሌቫንቴ ክገጥማ እየን። ክለብ ቸልሲ ንኽልተ ናይ ምስግጋር እዋናት ማለት ትራንስፈር ዊንዶው ዝኾነ ይኹን ተጻዋታይ ንኸይተመዝግብ ብፊፋ ተኣጊዳ። ብጀካዚ እዛ ጋንታ 600,000 ፍራንክ ስዊዝ ንኽትከፍል እውን ተወሳኺ መቕጻዕቲ ተበይንላ ኣሎ። ቸልሲ ነዚ ክሳብ 2020 ዝጸንሕ ናይ ምስግጋር ተጻወትቲ ማዕቀብ ዝተነብረላ ንምስግጋር ትሕቲ ዕድመ ተጻወትቲ ዝምልከት ሕጊ ፊፋ ብምጥሓሳ እያ። እቲ ጥሕሰት ሕጊ ምስ ዕድጊ 29 ትሕቲ ዕድመ ተጻወትቲ ምትእስሳር ከም ዘለዎ ኣቐዲሙ ዝተዘርግሐ ዜና የነጽር። ክለብ ቸልሲ ኣብ ዝመጽእ ክራማት ሓደስቲ ተጻወትቲ ንምዕዳግ ዘኽእላ ግዜ ምእንታን ክትሽምት ነዚ ዝተዋህባ ብይን ብምቕዋም ናይ ይግባይ ጥርዓን ከተቕርብ ትጽቢት ይግበረላ። ቸልሲ ኣብ ገምገም ጸድፊ ንዝርከብ ኢጣልያዊ ኣሰልጣኒኣ ማውሪሲዮ ሳሪ እንተ ደኣ ደፊኣቶ፣ ንቦትኡ ብግዝያውነት ብተሓጋጋዚ ዓላሚ ሃገራዊ ጋንታ ስቲቭ ሆላንድ ክትክኦ ምዃና እንግሊዛዊት ጋዜጣ ዴሊ ቴሌግራፍ ገሊጻ። ወዲ 48 ዓመት ሆላንድ ንሓያሎ እዋናት ኣብ ክለብ ቸልሲ ከም ተሓጋጋዚ ኣሰልጣኒ ኮይኑ ዓዩ ብምንባሩ፣ እታ ጋንታ ከም ዘይትሕድሶ እቲ ጸብጻብ ወሲኹ ሓቢሩ። ኣብ ዝሓለፈ ካብ ዘሰላሰሎ ሽዱሽተ ግጥማት ኣብ ሰለስተ ተሳዕረን፣ ብቦርንማውዝን ማንቸስተር ሲቲን ድማ ብቕድም ተኸተል 4-0 ከምኡውን 6-0 ተጨልገመ ሳሪ፣ ጽባሕ ዋንጫ ካራባኦ ንምዕታር ምስ ማንቸስተር ሲቲ ኣብ ዝገብሮ ምትፍናን፣ እንተ ደኣ እዛ ዋንጫ ካብ ኢዱ ሞሊቓ፣ ሮማን ኣብራሂሞቪች መዓስ ሰላማ ክብሎ ምዃኑ ብሰፊሑ ይውረ ኣሎ። ምስዚ ኣብ ዝተኣሳሰረ ዜና፣ ኣብ ልዕሊኡ ብዝወርድ ዘሎ ኣድራጋን ነቐፌታታት ዘማረረ ማውሪሲዮ ሳሪ፣ ኣብዚ ዓመተ ስፖርት እዚ ካብ ኣርሰናል ንሕና ንሓይሽ፣ ምኽንያቱ እንተገደደ ንፍጻመ ዋንጫ ካራባኦ እኳ በጺሕና ኣለና ብምባል ንዝመጾ ዘሎ እልቢ ዘይብሉ ዘለፋታት ግቡእ ኣይኮነን ብምባል ተቓዊሙ። ኣብ ፕሪምየር ሊግ ተመሳሳሊ 50 ነጥቢ ዘለወን ቸልሲን ኣርሰናልን ካብ ዋንጫ FA ካፕ ዝተገለፋ ክኾና እንከለዋ፣ ኣብ ውድድር ዋንጫ ሊግ ኤሮጳ ድማ ናብ መድረኽ 16 ክለባት ሰጊረን ይርከባ። ብጀካዚ ሳሪ ንኹነታቱ ምስ ኩነታት ፔፕ ጓርዲዮላ ዘነጻጸረ ክኸውን ከሎ፣ ጓርዲዮላ ክሳብ ሕጂ ኣብ መዝነት ምስልጣን ክለብ ማንቸስተር ሲቲ ምህላው ዕድለኛ እዩ። ምኽንያቱ ኣብ ቦኽሪ ዓመቱ ንሲቲ ዝኾነ ይኹን ዋንጫ ኣይሕቆፋን ብምባል፣ ንሱን ጋንትኡ ንኽሃንጽ ከም ጓርዲዮላ እኽል ግዜ ክወሃቦ ከም ዘሎ ኣተሓሳሲቡ። ክለብ ማንቸስተር ዩናይትድ ኣብ ልዕሊ ኣከፋፋሊ ባርሴሎና ኢቫን ራኪቲች ኣገዳስነት ኣሕዲራ ከም ዘላ ሙንዶ ዲፖርቲቮ ዝተባህለት ኣብ ስጳኛ እትሕተም ጋዜጣ ኣፍሊጣ። መሰረት ሓበሬታ እዛ ጋዜጣ፣ እታ እንግሊዛዊት ክለብ ነዚ ወዲ 30 ዓመት ተጻዋታይ ኣብ ኢዳ ንምእታው ኣብ ክራማት ብቐዳምነት ሰሪዓቶም ካብ ዘለዉ ጉዳያት ሓደ እዩ። እዚ ከምዚ ኢሉ እንከሎ፣ ባርሴሎና ንመስመር ምክፍፋላ ንምድራዕ ንኣከፋፋሊ ኣትሌቲኮ ማድሪድ ሳውል ኒግዌዝ 96 ሚልዮን ፓውንድ ክትከፍለሉ ተዳልያ ከም ዘላ ተረጋጊጹ። ነዚ ምስ ክለቡ ናይ 130 ሚልዮን ፓውንድ ናይ መፋነዊ ውዕል ሪሊዝ ክሎዝ ዘሎ ተጻዋታይ ክለብ ማንቸስተር ሲቲ እውን ብቐረባ ትከታተሎ ከም ዘላ ምስዚ ተኣሳሲሩ ዝወጸ ሓበሬታ የመልክት። ኣርሰን ቬንገር መዝነት ዳይሬክተር ስፖርት ክለብ ፓሪስ ሴን ጀርማን ከም ዘይሕዝ ፕሬዚደንት እታ ፈረንሳይት ክለብ ናስር ኣልኸላይፊ ብወግዒ ኣነጺሩ። ንኣርሰናል ን22 ዓመታት ዘሰልጠነ ወዲ 68 ዓመት ቬንገር ኣብ ዝሓለፈ ክረምቲ ምስ ኣርሰናል ካብ ዝፋታሕ ኣብ ዝኾነ ይኹን ስራሕ ኣይተዋፈረን ዘሎ። ካብ ዕዮ ስልጠና ከም ዘይተሰናበተ ኣቐዲሙ ዝሓበረ ቬንገር፣ ንዳይሬክተር ስፖርት ክለብ ፓሪስ ሴን ጀርማን ኣንቴሮ ሄንሪ ክትክኦ ምዃኑ ሰፊሕ ዝርግሐ ዘለዎ ጽንጽንታ ክስማዕ ጸኒሑ እዩ። ክለብ ማንቸስተር ሲቲ ንእንግሊዛዊ ኣጥቃዓይ ክለብ ቦሩስያ ዶርትሙንድ ጃዶን ሳንቾ ኣብ 2015 ካብ ክለብ ዋትፎርድ ከተምጽኦ እንከላ፣ ንሕጊ ምስግጋር ትሕቲ ዕድመ ተጻዋቲ ብምጥሓሳ፣ ብተመሳሳሊ ከም ክለብ ቸልሲ ካብ ፊፋ ክብድ ዝበለ መቕጻዕቲ ይጽበያ ከም ዘሎ ኣብ ጀርመን እትዝርጋሕ ጋዜጣ ሽፒገል ኣብ ሕታማ ኣስፊራ። ኣብዚ ሕጂ እዋን ወዲ 18 ዓመት መሊኡ ዘሎ ሳንቾ፣ ወዲ 7 ዓመት ከሎ ምስ ክለብ ዋትፎርድ ዝተመዝገበ ክኸውን እንከሎ፣ ኣብ መበል 14 ዕድሚኡ ናብ ሲቲ ኣቕኒዑ። ኣብ መወዳእታ፣ ኣብ ዝሓለፈ ረቡዕ ክርስቲያኖ ሮናልዶ ብደገፍቲ ኣትሌቲኮ ማድሪድ ኣብ ዝተጸረፈሉ እዋን፣ ብኣጻብዕቱ ናይ 5-0 ምልክት ብምሃብ፣ "ኣነ ሓሙሽተ ግዜ ዋንጫ ሻምፒዮንስ ሊግ ኤሮጳ ጨቢጠ እየ፣ ንስኹም ግን ዋላ ሓንቲ ግዜ ነታ ዋንጫ ኣየልዓልኩማን" ብምባል ግብረ መልሲ ከም ዝሃበ ዝዝከር እዩ። ሕጂ ድማ ፍልጥቲ ስጳኛዊት ጋዜጠኛ ክሪስቲና ፔዶቼ ኣብ ልዕሊ ሮናልዶ መልሰ መጥቃዕቲ ፈንያ ኣላ። ክሪስቲና ንፈነወ ቴሌቪዥን ኣብ ስቱድዮ ኣብ ዝቐረበትሉ፣ ሮናልዶ ኣጻብዕቲ እግሩ እውን ክጥቀም ነይርዎ ድሕሪ ምባላ፣ ብዘይ ጫማ ንዝነበረ ክልተ ኣእጋራ ምስ ትሽዓተ ኣጻብዕቲ ኣእዳዋ ንላዕሊ ብምዝርጋሕ፣ "9 ዝተደመሮ 10 ይኸውን 19" ብምባል፣ ነቲ እቲ ኣጥቃዓይ ዩቬንቱስ ብምትላል ግብሪ ከም መቕጻዕቲ ክኸፍሎ ዝተወሰነሉ መጠነ ገንዘብ፣ ማለት 19 ሚልዮን ኤሮ ኣዘኻኺራቶም። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብ ተዛዚሙ ኣሎ። ናብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።